ሚኒስተር ጉዳያት ወጻያት ዑስማን ሳልሕ ምስ ቀዳማይ ሚኒስተር ጉዳያት ወጻኢን ምስሪ ርክባት አካሂዶም ምስ ቀዳማይ ሚኒስተር ኢብራሂም መሐለብ ኣብ ዝገበሮ ርክብ ሚኒስተር ዑስማን ሰላምታን ሰናይ ምንዮትን ፕሬዝደንት ኢሳያስ አፈወርቂ ናብ ፕሬዝደንት ዓብዱልፈታሕ አልሲሲ ድሕር ምብጻሕ ኣብ ምድንፋዕ ዝምድናን ሽርክነታዊ ምትሕጋዝ ኤርትራን ምስርን ዘተኮረ ዘተ አካሂዶም ብዘይካዚ ሚኒስተር ዑስማን ሳልሕ ምስ መዘኑ ሳምሕ ሽኩሪ ተራኺቡ ኣብ ተመሳሳሊ ጉዳያት ከም ዘተ ካብ ኤምባሲ ኤርትራ ኣብ ምስሪ ዝበጽሐና ሓበሬታ ኣመልኪቶም ሚኒስተር ጉዳያት ወጻያት ዑስማን ሳልሕ ንልኡኽ ኤርትራ መሪሑ ኣብቲ ካብ 13 ክሳብ 15 መጋቢት ኣብ ሻርም አልሼኽ ዝተቃንዐ ኣብ ምድጋፍ ቁጠባ ምስር ዘተኮረ ኣህጉራዊ ዋዕላ ምስታፉ ይፍለጥ ቤት ትምህርቲ ዋርሳይ ካሎ ተወዳደርትን ኣብነታውያንን ተምሃሮን ንምምልማል ኣብ ተሰላስሎ መደባት ተወፋይነት መምህራንን ኣለይትን ከምኡውን ዕዙዝ ተራ ማእከል ስልጠና ሃገራዊ ኣገልግሎት ካብ ሓያል ጎድነታት ምዃኖም ንጥፈታት ዓመተ ትምህርቲ 2014-15 ንምግምጋም ኣብ ዝተኻየደ ርክብ ተገሊጾም ኣብቲ ሓለፍቲ ሚኒስትር ትምህርቲ ኣዘዝቲ ማእከል ስልጠና ሃገራዊ ኣገልግሎትን ካልኦትን ዝተሳተፍዎ ኣኼባ ዳይሬክተር ቤት ትምህርቲ ዋርሳይ ካሎ ኣቶ ቀሊት ግርማይ ኣብ ዘቕረቦ ጸብጻብ ሎማ ዓመት ኣብ መላእ ሃገር ካብ ዝርከባ ናይ ካልኣይ ደረጃ ኣብያተ ትምህርቲ ዝመጹ ኣስታት 43 ሚእታዊ ደቂ ኣንስትዮ ዝርከብኦም ኣስታት 11500 ተምሃሮ ከም ዝተቐበሉ ብምሕባር ውጽኢትን ብቕዓትን ተምሃሮ ከም ንምባል ውድ ስራሕ ከም ዝተዓመ ኣብርሂቡ ብዘይካዚ ኣብ ትሕተታ ቤት ትምህርቲ ዝጥርነፉ ኣሃዱታት ኣካዳሚያዊ ጉዳያት ምምሕዳር ሱፐርቪዥን ጉዳያት ተምሃሮ ክፍሊ ፖለቲካዊ ትምህርትን ካልኦትን ናይ ዘሰላሰልኦ ጽማቕ ኣቕሪበንን ክትዕ ተኻይዱሉን ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ብወገኑ ጽላት ትምህርቲ ብሓፈሻ ንምምዕባሉ ዝግበር ጻዕሪ ድማ ብፍላይ ገዚፍ ወፍሪ ዝሓትት ከም ዝኾነ መንግስቲ ድማ ናይ ቀዳምነታቱ ቀዳምነት ሂቡ ይሰርሓሉ ከም ዘሎ ብምጥቃስ ኣብ ቤት ትምህርቲ ዋርሳይ ካሎ ዝምዝገብ ዘሎ ምዕባለ ናይ ዝውጽኢት ከም ዝኾነ ኣነጺሩ እዚ ከምዚ ኢሉ እንከሎ 12151 ተምሃሮ ዝሳተፍዎን 14 ዓይነታት ትምህርቲ ዘጠቓልልን ሃገራዊ መልቀቕ ፈተና ካልኣይ ደረጃ ካብ 16 ክሳብ 22 መጋቢት ኣብ ቤት ትምህርቲ ዋርሳይ ካሎ ሳዋ ቴክኒካዊ ኣብያተ ትምህርቲ ሕርሻን ንግድን ከምኡውን ኣብያተ ትምህርቲ ኤርትራዊ ማሕበረ ኮማት ሪያድን ጅዳን ንግስነት ስዑድ ዓረብ ይወሃባሎም ኣብ ኑዞባና ኣፋብ 11 ምምሕዳራት ከባቢ ምርጫ ማሕደርትን ኣካይድ ስራሕን ክካየድን ከሎ ኣብ 7 ምምሕዳራት ከባቢ ድማ ነባብርቲ ዓዲ ተመሪጾም እቲ ብ4 መጋቢት ዝጀመረ ምርጫ ኩለን ምምሕዳራት ከባቢ ብዝወጸሉ መደብ ኣብ ግዜ ከም እንተተግበረ ዝሓበረት ኮሚቴ ምርጫ ብዛዕባ እቲ መስርሕ ምርጫ ቀዲሙ ንህዝቢ ዝተዋሃበ ሓበሬታ ኣባሳልጦ ናይ ትዕማም ዓብይ ኣስተዋጽኦ ከም ዝነበሮ ሓቢራ ኣማሕዳርን ዞባና ኣፋቶ እድሪስ ዓሊ ሽከር በወገኑ እቲ ዕላማ ህዝቢ ባዕሉ ብዝመረጾም ኣማሕደርቱ ጽፉፍ ምምሕዳራዊ ኣገልግሎት ንኽረክብ ምዃኑ ብምሕባር ዝተመርጹ ኣማሕደርቲ ከባቢ ዝተነብረሎም ረዚን ሓላፍነት ብትግሃትን ተወፋይነትን ከተግብሩ ትጽቢት ከም ዝግበረሎም ገሊጹ እቶም ዝተመርጹ ኣማሕደርቲ ከባቢታት ኣካየድ ስራሕን ኣነባበርቲ ዓድን ብግድዮም ንዝተሰከምዎ ሓላፍነት ብግቡእ ከም ዝሰርሕሉ ቃልኣትዮም ኣብ ማእከል ፌስቱላ ሞከስ ሆስፒታል ዝባዶ ሕክምና ወረዲየትና ተገብረለን ናይ ማእለማ ጎርፎ ስልጠና ዝቀሰማ 18 ተሐከምቲ ብ14 መጋቢት ተመሪቐን ኣብ ስነ ስርዓት እቲ ንኣስታት 3 ዋርሕ ብግብርን ክልስ ሓሳብን ዝተዋሃበ ስልጠና ብምትሕብባር ሓማደ እዞባዶ ዝተዋሃበ ከም ዝኾነ እተን ደቂ ኣንስትዮ ድማ ጎንዲ ጎኒ ዝግበረለን ሕክምናዊ ናብዮት ነቲ ትምህርቲ ብተገዳስነት ከም ዝተኸታተልኦ ኣብ ሓማደ እዞባዶ ሓላፊ ፕሮጀክታት ኣቶ ኣስመሮም ዘርኣይ ሓቢሮም ነቲ ስልጠና ዝሃበት መምህር ይርጋ ዓለም ጸጋይ ድማ እቲ ዝተዋህበ ስልጠና እተን ዜጋታት ሕክምናን ወዲእን ናብ በቦትአን ኣብ ዝምለሳሉ ነብሰን ዝኽእላሉ ሞያ ንኽህልውን ዝዓለመ ምዃኑ ጠቒሳ ሓውየን ምስ ተፋነዋ ዝቐሰምኦ ሞያ ኣብ መነባብሮን ሓጋዝ ክኸውን ዘለዋ እምነት ገሊጻ ወከልቲ ተመረቕቲ ድማ ኣብቲ ሆስፒታል ክሕከማ እምበር ሞያ ቀሲመን ተረባሕቲ ክኾና ሓሲበን ከም ዘይፈልጣ ብምሕባር ረኺበንኦ ብዘለዋ ሞያ ናብ ርእን ንምምራሕ ባብ ተራሒለን ከም ዘሎ ኣብሪሀን ኣብ ሞከስ ሆስፒታል ዞባዶብ ኪኢላ መወለዳን ዶክተር ሃብተ ሃይለ መለኮት ንሰልጠንቲ ወረቐት ምስክር ድሕሪ ምሃብ ሓማደ ዞባዶብ ተበግሶ ወሲዱ ኣብዚ ደረጃ ንኽበፅሓ ንዘካየዶ ፃዕሪ ብምስጋን ዝቐሰምኦ ስልጠና ኣብ ስነ እምሮ ናይተን ተሓከምቲ ዘሕድሮ ቅሳነትን ርግኣትን ልዑል ስለ ዝኾነ ኣብ ቀጻሊ ብዝሓየለ ክድፈኣሉ ኣዘኻኺሮም ኣብ ሞከስ ሆስፒታል ዞባዶብ ዝርከብ ማእከል ፌስቱላ ካብ ኩለን ዞባታት ሃገርና ንዝመጽኣ ግድያት ፌስቱላ ተቐቢሉ እናሐከመ ሞያዊ ስልጠናታት ኢደ ስራሓት ከም ዝህብ ዝረኸብናዮ ሓበሬታ የመልክት
أبلاس زباو جمبرني ديمقراطية فتح النص جنفر بولنيا مسارع ودابيتاتهم بمحيال نتفتاتهم من مدنفع كم سرح بعصر تحمش مجابي تابزك أنعوا أخيبا الرجاجيت حلاف حزبهم كمان قديات بإيطاليا تجرمي هبت ميكائيل لعل نقحت مسرت حياة ودابي كم زخنة زد ما قال حزب إيرترا زمسكر حق خمس زخنة بمتقاس هجرنا مهنات إن محبرة وفتحنا من قاسن بزعباز السلاسل زول مدباتن قسقاسون باب النز تسنية سفيح مجلس كم زغربة كابت بوتاز بس حنا حبريتا عمل كيتوم بزيك هزياتو قرمين مسايت تحيز بزعبا زول مدباتن ترى زيكاتن زملكات مبريهيبون تساتفتي ابن مسجنفرم تصنح حسرتاتن بلجاتاتن بزملكات سفيح قمقام دحر مكياد نزمت اكلت عمت التقلقل حداس اكايلت اكال مريصهم حصرت مسالتياتاتن تحت قرصن ابيات تمرتن الزبا شامبقو بمملا اب مسرح ممهارن مستمهارن كرص انحص اقامات مقلال زكايت زعري ادمعنت نخلو ترى حبرتسبن اكلات منغستن كعزز نتفتات تمرتن مقمقام ابستقايد اخيبا مزخاخر قريبهم رأس ممهران اب زقربو صبصبات اب قل ابيات تمرت زلو واحد صدقاتات مصحفتن كال مسالتياتن كمون بقبو زي تصففه تحت قرص ابيات تمرتي نمسرح ممهارن مستمهارن بالوتاي صلو كم زلو بمحبار غن نمقلالو بمنغست السلاسل زلو مدبات حبرتسب واننت تسميعو اجامو كبركت كالوت اكلات منغست دما ترئن كصاواتات تحساسيبهم حالفت مينستر تمرت ابزوبا غاشباركان نوزوبا شامبقون بوغنوم تكالات تمرتي كصابرح كبابيتات بمخفاتن عدل تمرتي كم سفحه تقيسوم حزبي ممهران اب متبباعن زغدله مسالطياتات اب مملان كغبرون تصنح ابركتو كحيلن دقونا ماده تمرت كلخنا زخاخيروم امحدارين اوزوبا شامبقو اتو تصفاي بايراي دما تمرتي مسرت سلطان حزبن هاجرن سلازخونه ولدي دقوم ناب تمرت كلخو طراي زيكونن كتبابعون ككتاتلون تلابيوم أب كتم عسباب حق زتكورا استمرون تمهرون مأكلاي درجة بيت مرت حمد إدريس عواته توهبون نتي استمروا الذهبوا عزاز مدبر بوليس كتم عسب كابتن ستيفانوس كبدن حلافي مكل خال جبن كوبرال جد هايلن أبذهبوا مجلتي جبناتن بدلاتن تسعيات سلام معبالن كم زخون بملكات تمهرون استجنزيبهم أم مكاتم بنقحات كواسو كم زقبا أبراهام نساتو مسعيبهم تمهارو اب صرغان اطقاقمون زلوم شللتنت نحدغا زقالع سلازخونه غبو اطقاقما صرغان مزوتار مرأيا معبول حبرتسب مخانو بمگنزاب تمهارون بعلم ابنتاوين كوينوم ام موغد حدغاتات تساتفهم كعزو ازخخيرام افلطما بحقي بمعباي متحبارو مس بوليس كزايد مخانوم زحبرو تساتفتي كمزي زبله استمروتات بصفحات قصلن سرع كخونن تلابيوم إذا خمزين كله أبنو زوا ما أكل دنكالي عادات أفامبو بالعبين عدن تماسسالي استمرون نبرتي تمهارون أبلات سباو سراويتن كم توهبه وكيل إرينا كابتبوت حبيرون